ሰላም ሰላም ኣሕዋት፣ ከመይ ትሓድሩ? ሎሚ ድማ ምዕራፍ 20ን 21 ወንጌል ዮሃንስ መጠረሽታ ክፋል ሒዘልኩም መፂአ ኣለኹ። ሓቢርና ንከታተል። ጎይታ ይባርኽኩም። በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ ኣንጊሃ ናብ መቓብር መጸት። ነቲ እምኒ ከኣ ካብ ኣፍ መቓብር ተፈንቂሉ ረኣየቶ። ስለዚ ንሳ ጎይያ ናብ ስምዖን ጴጥሮስ፣ ናብቲ የሱስ ዘፍቅሮ ካልእ ወደ መዝሙርን መጺኣ፣ ንጎይታና ካብ መቓብር ወሲዶምዎ፣ ኣበይ ከም ዘንበርዎ ኣይንፈልጥን በለቶም። ጴጥሮስን እቲ ሓደ ወደ መዝሙር ከኣ መጹ፣ ናብቲ መቓብር እውን ከዱ። ክልቲኣቶም ብሓንሳእ ጎየዩ እሞ፣ እቲ ሓደ ወደ መዝሙር ንጴጥሮስ ቀደሞ። ኣብቲ መቓብር እውን ቅድም በጽሐ። ደኒኑ እንተጠመተ ኸኣ ኣብኡ መጋንዝ ረኣየ፣ ግናኸ ኣይኣተወን። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቓብር ኣተወ። ነቲ መጋንዝ እውን ተነቢሩ ረኣዮ። እቲ ኣብ ርእሱ ዝነበረ መኣረምያ ኸኣ ንበይኑ ተጠቕሊሉ ነበረ እምበር፣ ምስቲ መጋንዝ ኣይነበረን። ሽዑ እቲ ቅድም ናብ መቓብር ዝመጸ ካልእ ወደ መዝሙር ድማ ኣተወ። ነቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዕልዎን ነበሩ እሞ፣ ርእዩ ኣመነ። ሽዑ እቶም ደቀ መዛሙርቲ ናብ ቤቶም ተመልሱ። ማርያም ግና ኣብቲ ኣፍ መቓብር ደው ኢላ ትበኪ ነበረት። እናበኸየት ከኣ ናብቲ መቓብር ድንን ኢላ፣ ኣብቲ ስጋ የሱስ ክርስቶስ ዝነበሮ ጻዕዳ ክዳውንቲ እተኸድኑ ክልተ መልኣኽ፣ ሓደ ብትርኣስ ሓደ ኸኣ ብትርጋጽ ረኣየት። ንሳቶም ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ?" በልዋ። ንሳ፣ "ጎይታይ ወሲዶሞ፣ ኣበይ ከም ዘንበርዎ ኸኣ ኣይፈልጥን" በለቶም። እዚ ኢላ ንድሕሪኣ ግልጽ በለት እሞ፣ የሱስ ደው ኢሉ ረኣየቶ። የሱስ ምዃኑ ግና ኣይፈለጠትን። የሱስ ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ? ንመንሲ ትደልዪ ኣለኺ?" በላ። ንሳ ኸኣ፣ ሓላው ኣታኽልቲ መሲልዋ፣ "ጎይታይ፣ ንስኻ ኣልዒልካዮ እንተ ኾንካስ፣ ኣነ ክወስዶ ኣበይ ከም ዘንበርካዮ ንገረኒ" በለቶ። የሱስ ከኣ፣ "ማርያም" በላ። ንሳ ድማ ግልጽ ኢላ፣ ብኢብራጥስ "ረቡኒ" በለቶ። ትርጉሙ መምህር ማለት እዩ። የሱስ ከኣ፣ "ገና ኣብ ኣቦይ ኣይከድኩን እሞ ኣይትተንክይኒ። ግናኸ ናብ ኣሕዋተይ ኪዲ እሞ፣ ናብ ኣቦይን ኣቦኹምን፣ ናብ ኣምላኸይን ኣምላኽኩምን እኸይድ ኣለኹ በልዮም" በላ። ማርያም መግደላዊት ንጎይታይ ከም ዝረኣየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ፣ እቶም ደቀ መዛሙርቲ ነቶም ኣይሁድ ስለ ዝፈርህዎም፣ መዓጹ ተሸጊሩ ነበረ እሞ፣ የሱስ ኣብታ ተኣኪቦምላ ዘለዉ መጺኡ፣ ኣብ ማእከሎም ደው ኢሉ፣ "ሰላም ንኣኻትኩም ይኹን" በሎም። እዚ ምስ በለ ኸኣ፣ ኣእዳዉ ጎኑን ኣርኣዮም። እቶም ደቀ መዛሙርቱ ንጎይታይ ምስ ረኣይዎ ተሓጎሱ። ሽዑ የሱስ ከም ብሓድሽ፣ "ሰላም ንኣኻትኩም ይኹን። ከምቲ ኣቦ ንኣይ ዝለኣኸኒ፣ ኣነ እውን ከምኡ እልእኸኩም ኣለኹ" በሎም። እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። ሓጢኣቶም ንዝተሓድገሎም ይሕደገሎም፣ ንዝሓዝኩምሎም ከኣ ይተሓዘሎም እዩ በሎም። እቲ ዲዲሞስ ዝበሃል ቶማስ፣ ሓደ ካብቶም 12 ግና፣ የሱስ ክመጽእ ከሎ ምሳታቶም ኣይነበረን። እቶም ካልኦት ደቀ መዛሙርቲ ኸኣ፣ "ንጎይታይ ርኢናዮ" በልዎ። ንሱ ግና፣ "ኣሰር እቲ ሽንካር ኣብ ኢዱ እንተ ዘይረኣኹ፣ ኣጻብዒ እውን ኣብ እተሸንከሮ እንተ ዘየእተኹ፣ ኣብ ጎኑ እውን ኢደይ እንተ ዘየእተኹ ኣይኣምን እየ" በሎም። ድሕሪ እቲ ሸሞንተ መዓልቲ ኸኣ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ነበሩ፣ ቶማስ እውን ምሳቶም ነበረ። መዓጹ ተሸጊሩ ኸሎ የሱስ መጸ፣ ኣብ ማእከልኩም ደው ኢሉ እውን ሰላም ንኣኻትኩም ይኹን በሎም። ደሓር ከኣ ንቶማስ፣ ኣጻብዕካ ኣብዚ ኣምጽእ፣ ኣእዳወይ ርኤ፣ ኢድካ ኸኣ ናብዚ ኣምጽእ እሞ ናብ ጎነይ ኣእቱ። ኣማኒ እምበር ዘይኣማኒ ኣይትኹን በሎ። ቶማስ መሊሱ፣ ጎይታይ ኣምላኸይን በሎ። የሱስ ከኣ፣ ሳላ እቲ ዝረኣኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብጹኣን እዮም በሎ። የሱስ ድማ፣ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቲ ገበረ። ግናኸ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ። ምዕራፍ 21። ድሕርዚ ከኣ የሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ሓድሽ ተገልጸሎም። በዚ ኸምዚ እውን ተራእዮም። ስምዖን ጴጥሮስን ዲዲዮስ ዝበሃል ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከኣ ካብ ደቀ መዛሙርቱ ብሓደ ነበሩ። ስምዖን ጴጥሮስ ድማ፣ ኣነስ ዓሳ ክገፍፍ ክኸይድ እየ በሎም። ንሳቶም ከኣ፣ ንሕና እውን ምሳኻ ክንከይድ በልዎ። መጺኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ፣ የሱስ ናብ ገምገም ደው በለ። እቶም ደቀ መዛሙርቲ ግና የሱስ ምዃኑ ኣይፈለጡን። የሱስ ከኣ፣ ደቀይ፣ ገለ ዝብላዕ ዶ ኣለኩም? በሎም። ንሳቶም፣ የብልናን ኢሎም መለሱሉ። ንሱ ኸኣ፣ ነቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም በሎም። ሽዑ ደርበይዎ እሞ፣ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ የሱስ ዘፍቅሮ ወደ መዝሙር ከኣ ንጴጥሮስ፣ ጎይታና እምበር እዩ በሎ። ስምዖን ጴጥሮስ ድማ ጎይታና ምዃኑ ምስ ሰምዐ፣ ጥራይ ነበረ እሞ ክዳን ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቱ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ፣ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መጹ። ናብ ምድሪ ምስ ወረዱ ኸኣ፣ ጓህርን ዓሳን ኣብ ልዕሊኡ እንጌራን ረኣዩ። የሱስ ከኣ፣ ካብዚ ሕጂ ዝገፈፍኩምዎ ዓሳ ኣምጽኡ በሎም። ስምዖን ጴጥሮስ ናብታ ጃልባ ኣትዩ፣ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጓተቶ። ክሳዕ ክንድዚ ብዙሓት ክነሶምሲ፣ እቲ መርበብ ኣይተቐደደን። የሱስ ድማ፣ ንዑ ተመስሑ በሎም። እቶም ደቀ መዛሙርቲ ኸኣ ጐይታይ ምዃኑ ስለ ዝፈለጡ፣ ካባታቶም ሓደ እኳ ንስኻ መን ኢኻ ኢሉ ዝሓተቶ ዝደፈረ የልቦን። የሱስ መጺኡ ነቲ እንጌራ ኣልዒሉ ሃቦም፣ ከምኡ እውን ነቲ ዓሳ። የሱስ ድሕሪ ካብ ምዉታት ምትንስኡ ንደቀ መዛሙርቱ እተገልጸሎም እዚ ሳልሳይ ግዜ እዩ። ምስ ተመስሑ ኸኣ የሱስ ንስምዖን ጴጥሮስ፣ ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ? በሎ። ንሱ ኸኣ፣ እወ ጐይታይ፣ ኣነ ኸም ዘፍቅረካ ንስኻ ትፈልጥ ኣሎኻ በሎ። ንሱ ኸኣ፣ ኣዕዋፈይ ኣብልዕ በሎ። ከም ብሓድሽ ከኣ ካልኣይ ግዜ፣ ስምዖን ወዲ ዮና፣ ተፍቅረኒ ዶ ኢኻ? በሎ። ንሱ ኸኣ፣ እወ ጐይታይ፣ ኣነ ኸም ዘፍቅረካ ንስኻ ትፈልጥ ኢኻ በሎ። ንሱ ኸኣ፣ ኣባጊዐይ ሓሉ በሎ። ሳልሳይ ድማ፣ ስምዖን ወዲ ዮና፣ ተፍቅረኒ ዶ ኢኻ? በሎ። ጴጥሮስ ሳልሳይ ግዜ፣ ተፍቅረኒ ዶ ኢኻ? ስለ ዝበሎ ጉህዩ፣ ጐይታይ፣ ንስኻ ኹሉ ትፈልጥ ኣሎኻ፣ ኣነ ኸም ዘፍቅረካ ትፈልጥ ኣለኻ በሎ። የሱስ ከኣ፣ ኣባጊዐይ ኣብልዕ። ንስኻ በጽሒ ከሎኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ኔርካ። ምስ ኣረግካ ግና ኣእዳውካ ከም እተልዕል እሞ ካልእ ከም ዘዕጥቐካ፣ ናብ ዝደለኻዮ እውን ከም ዝወስደካ ብሓቂ ብሓቂ ይብለካ ኣለኹ በሎ። ብኸመይ ዝመሰለ ሞት ንኣምላኽ ከኽብሮ ከም ዘለዎ ምእንቲ ክሕብረሉ እዩ እዚ ዝበለ። እዚ ምስ ተዛረበ ኸኣ ሰዓበኒ በሎ። ጴጥሮስ ድማ ግልጽ ኢሉ ነቲ የሱስ ዘፍቅሮ ወደ መዝሙር ክስዕብ ከሎ ረኣዮ። ንሱ እቲ ክድረሩ ከለዉ ኣብ ኣፍ ልቢ የሱስ ጽግዕ ኢሉ ተቐሚጡ ነበረ እሞ፣ "ጎይታይ፣ ኣሕሊፉ ዝህበካ መን እዩ?" ዝበሎ እዩ። ሽዑ ጴጥሮስ ንእኡ ርእዩ ንየሱስ፣ "ጎይታይ፣ እዚኸ መን ምዃኑ እዩ?" በሎ። የሱስ ከኣ፣ "ክሳዕ ዝመጽእ ክጸንሕ እንተ ፈተኹኸ እንታይ ገዲሱካ? ንስኻ ግዳ ስዓበኒ" በሎ። ስለዚ እቲ ወደ መዝሙር እቲ ከም ዘይመውት፣ እዚ ዘረባ እዚ ኣብ ማእከል ኣሕዋት መጸ። የሱስ ግና፣ "ክሳዕ ዝመጽእ ክጸንሕ እንተ ፈተኹኸ እንታይ ገዲሱካ?" በለ እምበር፣ "ኣይመውትን እዩስ" ኣይበሎን። እቲ ብዛዕባ እዚ ዝመስከረን ዝጸሓፈን እዚ ወደ መዝሙር እዚ እዩ። እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና። የሱስ ዝገበሮ